እዚ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎም ረቡዕ 7 ነሓሰ ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብደ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ዕዉት ቀጠልያ ማልያ ቱር ዲ ፍራንስ 2024 ቢንያም ግርማይ ወግዓውን ህዝባውን ኣቀባብላ ተገይሩሉ። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት 37 ዙርያ ሃገራዊ ኣገልግሎት መግለጺ ሂቡ። ኣብ ንኡስ ዞባ ሰንዓፈ ኣብ ኣርባዕተ ምምሕዳራት ከባቢ ን155 ዜጋታት መሬት ጤሳ ተዓዲሉ። ኣብ ዜናታት ወጻኢ፣ ሰራዊት ኣሜሪካ ኣብ ኒጀር ከካይዶ ዝጸንሐ ወታደራዊ ተልእኾታት ከም ዘብቅዐ ብወግዒ ኣፍሊጡ። ኣብ ደቡብ ኮርያ ብርቱዕ ዋዒ ዝዓብለሎ ኩነታት ኣየር ሰብኣዊ ክሳራታት ከውርድ ጀሚሩ። ኩባንያ መርበብ ሓበሬታ ጉግል ዕዳጋታት ንምብሓት ዘይሕጋዊ መንገዲ ክኽተል ከም ዝጸንሐ ተገሊጹ። ዝርዝር ዜና። ዕዉት ቀጠልያ ማልያ ቱር ዲ ፍራንስ 2024 ቢንያም ግርማይ ሎሚ ወግዓውን ህዝባውን ኣቀባብላ ተገይሩሉ። ነቲ ስነ ስርዓት ዝተኸታተለት ጋዜጠኛ ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ውድድር ብሽክለታ ቱር ዲ ፍራንስ 111 ዓመታት ኣቑጺሩ ኣሎ። ኣብዚ ናይ ልዕሊ ሓደ ዘመን ዕድሚኡ ነቲ ብጸዓዱ ጥራይ ተባሒቱ ዝጸንሐ ዓብላልነት ዝሰበረን ኣብ ቅድድም ብሽክለታ ዓለምና ሓድሽ ምዕራፍ ዝኸፈተን እንኮ ኣፍሪቃዊ ተቐዳዳማይ ኤርትራዊ ተቐዳዳማይ ቢንያም ግርማይ እዩ። ሓበን ኤርትራን ኣፍሪቃን ቢኒ ዘይተጸዓድነት ተቐኒቱ፣ ሕልሚ ወለዶታት ኣግሂዱ፣ ቀጠልያ ማልያ ወኒኑ ብሰላም ናብ ሃገሩ ኣትዩ ኣሎ። ተዓዋቲ ቀጠልያ ማልያ ቱር ደ ፍራንስ 2024 ብምዃን ሓድሽ ታሪኽ ዝሰነደ ኤርትራዊ ተቐዳዳማይ ቢንያም ግርማይ ሎሚ 7 ነሓሰ ወግዓውን ህዝባውን ኣቀባብላ ተገይሩሉ። ፕሬዚደንት ኢሳያስ ኣፈወርቂ ንተቐዳዳማይ ቢንያም ኣብ ዓዲ ሃሎ ኣብ ዝገበሮ ናይ ምቕባል ስነ ስርዓት ንመላእ ህዝቢ ኤርትራ እንቋዕ ሓጎሰና ድሕሪ ምባል፣ ቢንያም ሓበን ሃገርን ህዝብን እዩ፣ ሓበን ይሃቦ ድሕሪ ምባል፣ እዚ ዓወት እዚ ኣብ መጻኢ ብካልኦት ስፖርታውያን ከም ዝድራዕ ዘለዎ ጽኑዕ እምነት ገሊጹ። ኣብቲ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ኣካየድቲ ፌደሬሽን ቅድድም ብሽክሌታ ኤርትራ፣ ኣሰልጠንትን ኣብ ኣህጉራዊ መድረኻት ስም ሃገሮም ዘጸውዑ ዘለዉ ገዳይም ተቐዳደምቲ ብሽክሌታን ከምኡውን ስድራ ቤት ዝተረኽቡሉ ስነ ስርዓት፣ ቢንያም ግርማይ ኣብ ቱር ደ ፍራንስ ንዝተዓወተላ ቀጠልያ ማልያ ንፕሬዚደንት ኢሳያስ ኣረኪብዋ። ፕሬዚደንት ኢሳያስ ኣፈወርቂ ንኤሪና ኣብ ዝሃቦ ሓበሬታ፣ ቢንያምን ካልኦት ኣንጸባራቒ ዓወታት ዘመዝግቡ ዘለዉ ስፖርታውያንን ኣብዛ ሃገር ንዘሎ ዕቑር ጸጋ መመሊሶም የጉልሕዎ ከም ዘለዉ፣ ኣብ መጻኢ ድማ ደረት ዘይብሉ ዓወታት ከም ዝምዝገብ ዘጠራጥር ከም ዘየለ ብምሕባር፣ እቲ ዓወታት ኣብ ህዝቢ፣ ብፍላይ ድማ ኣብ መንእሰያት ዝፈጥሮ ጽልዋ ልዑል ምዃኑን ብግብሪ ከም እተንጸባረቐን ገሊጹ። ህዝቢ ገሊጽዎ ኣሎ። ናይ ህዝቢ ሓበን፣ ናይ ህዝቢ ሓጎስ ልዕሊ ዝኾነ ካልእ ግምት ህዝቢ እዩ። ኣብዛ ሃገር ስፖርት ማለት ከዓ ናይ ህዝቢ ስፖርት ማለት እዩ። ህዝቢ ናይ ብሓቂ ብብንያም ተሓቢኑ መሊሱ ሓበኑ ደሪዕሉ። እንኳዕ ሓጎሰካ ንኡ ንዓኻ እንኳዕ ሓጎስና ንኡ። ኣብ 2015 ዳንኤል ኣንበሳ ዓቐብ ኮይኑ ኣብ መድረኽ ኣብ ዝደየበሉ ዓቕሚ ኤርትራውያን ተቐዳደምቲ ኪኖ ኣፍሪቃ ምዃኑ ተዛሪብካ ነይርካ። እዚ እውን ይሰምር ኣሎ እሞ ነዚ ብዛዕባ እዚ ኸ እንታይ ትብል? ሕጂ ንሳቶም ዘረጋግጹልና ዘለዉ ኣብዚ ሃገር ዘሎ ዕቑር ዓቕሚ ክሳብ ክንደይ ምዃኑ እዩ። ንኻልኦት ብብዝሒ ዕድል እንተዝወሃብ ክንደይ ቢንያም ክንደይ ዳንኤል ምሃለዉ ኣብዚ ሃገር። ኣነ ደረት ኣለዎ ይብሉ። ቢንያም ግርማይ ብወገኑ ምስጢር ዓወቱ ጻዕርን ከም እትዕወት ምእማንን ከም ዝኾነ ብምጥቃስ፣ ጽልዋ ቅድሚኡ ዝነበሩ ፕሮፌሽናላት ተቐዳደምቲ፣ ብዓብዩ ድማ ደገፍን ምትብባዕን ህዝቢ ኣብ ዓወቱ ዓቢ ተራ ከም ዝነበሮ ኣነጺሩ። ካብ ዝተዓወትክዎ ንላዕሊ ኣብዚ መጺኻ እቲ ተሓጎስ ክትጽንብሎ ከለኻስ ብጣዕሚ ካብቲ ዝነበረ ሽዑስ ኣብዚ ሕጂ ዝተሓጎስክዎ በዝሕ። ብሓፈሻ እቲ ምስጢር ዓወት ዝበሃል ከዓ ማለት ኩሉ ስኒ ጻዕሪ እዩ። ተጻዒርካ ከይትዕወተሉ መንገዲ የለን። ፕላስ ኣብቲ ዝጸዓርካሉ ከዓ ክትዕወተሉ ከም ምዃንካ ክትኣምን ኣለካ። እዚ ከምዚ ኢሉ እንከሎ፣ ህዝቢ ካብ ኣህጉራዊ መዓርፎ ነፈርቲ ኣስመራ ክሳብ ሜዳ ባሕቲ መስከረም ኣብ ዝዝርጋሕ 7 ኪሎ ሜተር ጎደናታት ብምውጻእ፣ ንቢንያምን ዘመዝገቦ ዓወትን ዘመጉስን ነቲ ኣጋጣሚ ዝውክልን ዜማታት እናኣዜመን ብባንዴራ ኤርትራ ዝማዕረገ ቀጠልያ ማልያ ብምውዳይን ድሙቕ ኣቀባብላ ገይሩሎም። እቲ ናይ ምቕባል ስነ ስርዓት ብሃገራዊ ኣወሃሃዲ ሽማግለ በዓላት ኣብ ሜዳ ባሕቲ መስከረም ብዝተዳለወ ዝተፈላለየ ስነ ጥበባዊ መሰናድኦታት ደሚቑ ነይሩ። ኣብቲ 21 መድረኻትን ኣስታት 3500 ኪሎ ሜተርን ዝሸፈነ መበል 111 ውድድር ብሽክሌታ ቱር ደ ፍራንስ ምስ ቤልጂማዊት ክለቡ ኢንተርማርሸ ዋንቲ ዝተሰለፈ ኤርትራዊ ተቐዳዳማይ ቢንያም ግርማይ ኣብ ሳልሳይ፣ ሻምናይን መበል 12 መድረኻት ቀዳማይ ብምውጻእ ተሸላሚ ሰለስተ ወርቂ መዳልያታት ከም ዝኾነ፣ ከምኡ ድማ ኣብ ሓምሻይ መድረኽ ንዝወደያ ቀጠልያ ማልያ ክሳብ መወዳእታ ብብቕዓት ከም ዝዓቀባ ዝዝከር ኮይኑ፣ ነዚ ዓወት እዚ ዝበቕዐ ናይ ፈለማ ኣፍሪቃዊ ዝብል ክብሪ ከም ዝረኸበ ኣይርሳዕን። ቅድሚ 9 ዓመታት ዳንኤል ተኽለሃይማኖት ዝመወሶ ኪንዮ ተሳታፍነት ዝኸይድ ብቕዓት ኤርትራውያን ተቐዳደምቲ ኣብ ኣህጉራዊ ውድድራት ብሽክለታ ቢንያም ግርማይ ኣብዚ ዓመት እዚ ኣብ ቱር ዲ ፍራንስ ሓደ ግዜ ዘይኮነ ሰለስተ ናይ መድረኽ ዓወታት ብምምዝጋብን ቀጠልያ ማልያ ብምውናንን እቲ ዓወታት ናብ ዝለዓለ ጥርዚ ኣብጺሕዎ ኣሎ። ፕረዚደንት ኢሳያስ ኣፈወርቂ ኣብ 2015 ዝሃቦ ለበዋ ድማ ብጻዕሪ ተቐዳደምትና፣ ኣሰልጠንትና፣ ኣካየድቲ ስፖርትን ምትብባዕ መላእ ህዝብን ይሰምር ኣሎ። መጻኢና ብሩህን ትስፉውን እዩ። ዮሃና ኣርሴማ ስመሮም ካብ ሜዳ ባሕቲ መስከረም። ኣምባሳደር ዓብደላ ሙሳ ኣብ ሓሙሽተ ንኡስ ዞባታት ዓንሰባ ምስ ነበርትን ኣተግበርቲ መደባት ልምዓትን ዘትዩን ዝሰላሰሉ ዘለዉ ልምዓታዊ መደባት ተዓዚቡን። ንጸብጻብ ወኪላት ኤሪና ቤትኤል ሰሎሞንን ተስፋ ሚካኤል ገብረየስን እስቲፋኖስ ግርማይ ከቕርቦ እዩ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ልምዓታዊ መደባት ዘተኮረ ሰሚናራት ካብ 26 ሓምለ ክሳብ 2 ነሓሰ ኣብ ንኡስ ዞባታት ገለብ፣ ሃበሮ፣ ዒላ በርዕድ፣ ሓጋዝን ሓመልማሎን ኣካይዶም። ኣምባሳደር ዓብደላ ኣብ መግለጺኡ፣ ኣብ ዝሓለፈ 3 ዓመታት ብዞባ ደረጃ ኣብ ምዕቃብ ማይን ሓመድን ዝምስገን ንጥፈታት ከም እተዓመ ጠቒሱ፣ ሎሚ ዓመት ኣብ ግራውቲ ዝተሰላሰለ ንጥፈታት ሰናይ ክራማት ተሓዊስዎ ዝሓሸ እቶት ክርከብ ምእንቲ፣ ሓረስቶት ዝለዓለ ምክትታል ክገብሩን ምስ ክኢላታት ሕርሻ ክመያየጡን ኣዘኻኺሮም። ምስ ክሊማዊ ምልውዋጥ ከጋጥም ዝኽእል ተርእዮታት ሕጽረት ዝናብ ንምቅላል፣ ተኸዚኑ ዘሎ ማይ ኣብ ምዕቃብን ብግቡእ ኣብ መዓላ ብምውዓልን ውርጹጽ ምሕደራ ክካየድ ዝጸውዐ ኣምባሳደር ዓብደላ፣ ተጠቃምነት ምሩጽ ዘርእን ባህርያዊ ድኹዕን ብሰፊሑ ክስርሓሉ ከም ዝግባእ ገሊጹ። ብዘይካዚ፣ ምኽፋልን ምእካብን ግብሪ መሬትን ጥሪትን ብዕቱብ ክትግበር ኣተሓሳሲቡ። ተሳተፍቲ ብወገኖም፣ ድልውነቶም ንምዕዋት መደባት ልምዓት ብምርግጋጽ፣ ተቋሪጹ ዘሎ መስመር ህንጸት ኮማዊ ሆስፒታል ገለብ ክነጣጠፍ፣ ብተበግሶ ህዝቢ ዝጽገን ዘሎ ጽርግያ ገለብ ኣፍዓበት ማሽነሪ ክምደበሉ፣ ከምኡ እውን ሕጽረት ሕክምና ሃበሮ ጸሊምን ኣገልግሎት መጓዓዝያን ፍታሕ ክናድየሉ ዝብል ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ኣምባሳደር ዓብደላ ሙሳ ኣብ ንኡስ ዞባታት ገለብን ሃበሮን ዝሰላሰል ዘሎ ልምዓታዊ መደባትን ማሕበራዊ ኣገልግሎታትን ተዓዚቦም። ኣብ ንኡስ ዞባ ገለብ ኣብ ምምሕዳራት ከባቢ ማራት፣ ማዛባጥን ምሕላብን ብኣባላት ሓይልታት ምክልኻል ዝስራሕ ዘሎን ኣብ ኣገልግሎት ዝርከብን መጠን ንኡስ ዲጋታት ኣብ ዝተዓዘበሉ፣ ኣብ ምዕቃብ ማይን ሓመድን ተጠርዩ ዘሎ ተመክሮ ዝያዳ ክድራዕ ተላብዮም። ብዘይካዚ ንሃበሮ ጻዕዳን ሃበሮ ጸሊምን እተገልግል ዲጋን መኽዘኒ ባስካታትን እውን በጺሑን ምስ ዝምልከቶም ኣካላት ተዘራሪቡን። ናብ ካልእ ዜና ምስ ንሰግር፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ናይ 12 ክፍሊ ትምህርቶም ንምዝዛምን ኣብ መበል 37 ዙርያ ሃገራዊ ኣገልግሎት ግቡኦም ንምፍጻምን ካብ መላእ ሃገር ናብ ሳዋ ንዝወረዱ ተምሃሮ መግለጺ ሂቡ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዝለኣኾ ትሕዝቶ ኣማኑኤል ገብራይ ከቕርቦ እዩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዝሓለፈ ቅንያት ናብ ሳዋ ንዝወረዱ መበል 37 ዙርያ ሃገራዊ ኣገልግሎት ብ5 ነሓሰ መግለጺ ሂቦም። ሳዋ መንእሰያት ኣካዳሚያውን ሞያውን ብቕዓቶም ዘበርኹላ፣ ሃገራውን ዜግነታውን ኣረኣእያ ዘማዕብሉላ፣ ከምኡውን ኣእምሮኣውን ኣካላውን ድልዳለ ዝውንኑላ ማእከል ፍልጠት ምዃና ዝገለጸ ኮሎኔል ደበሳይ፣ ናብቲ ዝድለ ሸቶ ንምብጻሕ መንእሰያት ንዝፍጠረሎም ዕድላት ብዝግባእ ተጠቒሞም ፍልጠቶም ከበርኹን ብሩህ መጻኢኦም ከውሕሱን ኣዘኻኺሩ። ሳዋ ክልተ ዓበይቲ ዕላማታት፣ ማለት ምዝዛም ናይ 12 ክፍሊ ኣካዳሚያዊ ትምህርትን ምፍጻም ሃገራዊ ግቡእን ከም ዝካየደላ ጠቒሱ ድማ፣ ኣብቲ ንሓደ ዓመት ዝጸንሕሉ እዋን መንግስቲ ኩሉ ዘድልዮም ቀረባት ኣዳልዮም ስለ ዘሎ፣ ኣብ ትምህርቶምን እቲ ካልእ ንጥፈታትን ጥራይ ከተኩሩ ተላብዮም። ምክትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተና ኮሎኔል ተመስገን ሳሙኤል ብወገኑ፣ ከም ኩሎም ዝሓለፉ ዙርያታት ሓድሕዳዊ ፍቕርን ተመክሮን እናተለዋወጡ ሃገራዊ ንቕሓቶም ብምብራኽ ንዝወሃቦም መምርሒታት ብግቡእ ከተግብሩን ትጽቢት ከም ዝግበረሎም ገሊጾም። ኣባላት መበል 37 ዙርያ ሃገራዊ ኣገልግሎት ኣብ ዝሃብዎ ርእይቶ፣ ብህዝብን መንግስትን ዝግበረሎም ሓለፋታት ከም ዝግንዘብዎ ብምግላጽ፣ ሳዋ መኣዲ ትምህርትን ሃገራዊ ክብርታትን ስለ ዝኾነት፣ ንኽልቲኡ ብዝግባእ ንምቕሳም ብኽፉት ኣእምሮ ተዳልዮም ከም ዘለዉ ኣረጋጊጾም። ኣብ ንኡስ ዞባ ሰንዓፈ ምምሕዳራት ከባቢ ዓዲ ባግዕ፣ ላሕዮ፣ ክሳድ እምባን ጨጓሮን ዘድሊ ቅጥዕታት ንዘማልኡ 33 ደቂ ኣንስትዮ ዝርከብኦም 155 ዜጋታት ንመንበሪ ዘገልግል መሬት ጤሳ ተዓዲሉ። መሰረት ሓበሬታ ሓላፊ ቤት ጽሕፈት ሚኒስትሪ መሬት፣ ማይን ኣከባብን ኣብቲ ንኡስ ዞባ ኣቶ ዘካርያስ ዕቑቡ፣ እቲ ብርእሰ ውትን ተዳልዩ ብመንገዲ ሽማግለ ጤሳን ኣነባበርቲ ዓድን ዝተዓደለ መሬት ነፍሲ ወከፍ ዜጋ 275 ትርብዒት ሜትሮ እዩ። ጤሳ ዝሓተቱ 175 ዜጋታት ክኾኑ እንከለዉ፣ እቶም 20 ዝድሊ ቅጥዕታት ስለ ዘየማልኡ ኣብዚ ዕደላ ክወስዱ ከም ዘይከኣሉ፣ ሰነዳቶም ዝኣጻፈፉ ግና ከም ዝወሃቦም ተፈሊጡ ኣሎ። ኣቶ ዘካርያስ ኣብ መወዳእታ፣ ተጠቀምቲ ንዝተዋህቦም መሬት ብግቡእ ክጥቀሙሉ ኣዘኻኺሩ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ መስርሕ ምዕዳል መሬት ጤሳ ብምትሕብባር ምምሕዳር ንኡስ ዞባ፣ ቤት ጽሕፈት ሚኒስትሪ መሬትን ማይን ኣከባብን ሽማግለታት ዓድን ከም እተሰላሰለ ብምሕባር፣ ኩሉ ግቡኡ ዝፈጸመ ዜጋ ዝድሊ ቅጥዕታት ብምምላእ ኣኣብ ዓዱ መሬት ጤሳ ንክወስድ ይስራሓሉ ከም ዘሎ ኣብሪሁ። መሬት ጤሳ ዝወሰዱ ብወገኖም ንዝተዓደሎም መሬት ኣብ ግቡእ መዓላ ከውዕልዎ ምዃኖም ኣረጋጊጾም። ኣብ ንኡስ ዞባ ሻምበቆ ሃማመተኤ ዞባ ጋሽ ባርካ ኣብ ዝወደቦ ናይ ሰለስተ ኣዋርሕ ሞያዊ ስልጠና ዝተሳተፉ 31 ደቂ ኣንስትዮ ተመሪቐን። እቲ ኣብ ዓውዲ ጽባቐ ጸጉሪ ርእሲ ዘተኮረ ስልጠና ኣካል ናይቲ ሞያዊ ዓቕሚ መንእሰያት ክብ ንምባል ዝዓለመ መደባት ማሕበር ከም ዝኾነ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሓጎስ ከሰተ ሓቢሩ። ግዝያዊ ሓላፊ ሃማመተኤ ዞባ ጋሽ ባርካ መንእሰይ ማሪቆስ ግርማጼን ብወገኑ፣ እቲ ንመንእሰያት ደቂ ኣንስትዮ ዝተዋህበ ስልጠና ኣካል ናይቲ ኣብ ኩሉ ኩርናዓት ዝርከቡ መንእሰያት ብምውዳብ ሞያታት ዝስንቅሉን ነብሶም ዘማዕብሉሉን ባይታ ንምፍጣር ዝዓለመ ጻዕሪ ከም ዝኾነ ብምጥቃስ፣ ሰልጠንቲ ብግቡእ ክጥቀሙሉን ኣብ ከባቢኦም እወታዊ ጽልዋ ከሕድሩን ኣተሓሳሲቦም። ኣመሓዳሪ ንኡስ ዞባ ሻምበቆ ኣቶ ካሕሳይ ኣስራት ድማ፣ እቲ ስልጠና ምምሕያሽ መነባብሮ ሰልጠንትን ስድራ ቤታትን ኣስተዋጽኦ ስለ ዘለዎ ብዝሰፍሐ ክድፈኣሉ ኣዘኻኺሩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሰራዊት ኣሜሪካ ኣብ ኒጀር ከካይዶ ዝጸንሐ ወታደራዊ ተልእኾታት ከም ዘብቅዐ ብወግዒ ኣፍሊጡ። እዚ ዝተገልጸ፣ እቲ ግዳማዊ ሰራዊት ሰፊርዎ ዝጸንሐ ናይ መወዳእታ መዓስከር ብ6 ነሓሰ ንሰራዊት እታ ምዕራብ ኣፍሪቃዊት ሃገር ድሕሪ ምርካቡ እዩ። ኣብ ኒጀር ክልተ መዓስከራት ደኲኑ ዝጸንሐ ሰራዊት ኣሜሪካ ነቲ ቀዳማይ መዓስከር ኣብ ዝሓለፈ ወርሒ ሓምለ ከም ዘረከቦ ዝፍለጥ እዩ። መንግስቲ ኒጀር ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክሳብ ዝመጽእ ወርሒ መስከረም ጠቕሊሉ ክወጽእ ከም ዝወሰነ ብምጥቃስ፣ እቲ ውሳኔ ኣብ ግዜኡ ከም ዝትግበር እዩ ዝሕብር ዘሎ። ኣሜሪካ ሽበራ ንምቅላስ ብዝብል ምኽንያት ኣብታ ምዕራብ ኣፍሪቃዊት ሃገር ኣስታት 1000 ወታደራት ኣዋፊራ ምጽንሓ ጸብጻባት የረድኡ። ይኹን እምበር፣ እቲ ግዳማዊ ሰራዊት ዛጊት ንተልእኾኡ ዝበቅዕ ኣበርክቶ ከም ዘይገበረ መንግስቲ ኒጀር ክወቅዕ ጸኒሑ ኣሎ። መንግስቲ ኒጀር ንተመሳሳሊ ምኽንያት ኣብ መሬቱ ተዋፊሩ ዝጸንሐ ሰራዊት ፈረንሳ ኣቐዲሙ ከም ዘውጽኦ ዝፍለጥ እዩ። ኣብ ደቡብ ኮርያ ተኸሲቱ ዘሎ ብርቱዕ ዋዒ ዝዓብለሎ ኩነታት ኣየር ሰብኣዊ ክሳራታት ከውርድ ጀሚሩ። ምስቲ ክሊማዊ ክስተት ብዝተኣሳሰር ጥዕናዊ ጸገማት ካብ ዝሓለፈ ወርሒ ሓምለ ንደሓር ጥራይ 14 ሰባት ክሞቱ እንከለዉ፣ ልዕሊ 1700 ድማ ከም ዝሓመሙ ጸብጻባት ሓቢሮም። ኣብዚ እዋን እዚ መጠን ዋዒ ብፍላይ ኣብ ርእሰ ከተማ ሶልን ከባቢኣን ናብ ልዕሊ 40 ዲግሪ ሴንቲግሬድ ደይቡ ከም ዘሎ ዝጠቕሱ እቶም ጸብጻባት፣ ኣረጋውያንን ቆልዑን ቀንዲ ግዳያት ኮይኖም ምህላዎም ኣረዲኦም። ብሰንኪ እቲ ክቱር ዋዒ ልዕሊ 300,000 ጥሪትን ኣሽሓት ዓሳታትን ከም ዝሞቱ እውን ተገሊጹ ኣሎ። መንግስቲ ደቡብ ኮርያ ሳዕቤናት ናይቲ ተርእዮ ንምቅላል ከተማ ሶል ኣብ ትርከቦ ከባቢታት ናይ መጠንቀቕታ ኣዋጅ ኣመሓላሊፉ ኣሎ። እቲ ሕማቕ ኩነታት ኣየር ክሳብ መወዳእታ ናይዚ ወርሒ ዝቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ ደቡብ ኮርያ፣ ክሳራታቱ ክዛየድ ተኽእሎ ከም ዘሎ ሓቢሮም። ኣብ ደቡብ ኮርያ ጥራይ ዘይኮነ፣ ኣብ ሰፊሕ ክፋል ኣህጉር ኤስያ ተመሳሳሊ ኩነታት ኣየር ተኸሲቱ ከም ዘሎ ይጥቀስ። ኩባንያ መርበብ ሓበሬታ ጉግል ዕዳጋ ንምብሓትን ዓብላልነቱ ንምርግጋጽን ዘይሕጋዊ መንገዲ ክኽተል ከም ዝጸንሐ ቤት ፍርዲ ኣሜሪካ ሓቢሩ። እቲ ኩባንያ ቁጠባዊ ዕላማታቱ ንምስማር ካብ ሕጊ ወጻኢ ቢልዮናት ዶላር ክስልዕ ከም ዝጸንሐ፣ ከም ውጽኢቱ ድማ ቁጠባዊ ኣታዊታቱ ብዕጽፍታት ከም ዝወሰኸ እቲ ቤት ፍርዲ ገሊጹ ኣሎ። እቲ ዘይሕጋዊ ተግባር ይጻረ ከም ዘሎ ዝጠቐሰ እቲ ቤት ፍርዲ፣ እቲ ኩባንያ ገዚፍ መቕጻዕቲ ክብይነሉ ከም ዝኽእል ኣሚቱ። ሓያሎ ሃገራት ንኩባንያታት ቴክኖሎጂ ኣሜሪካ ብምጥሓስ ሕጋጋትን ምጉዳል እምነትን ክቐጽዓ ምጽንሐን ጸብጻባት የረድኡ። ኢራን ምስ ሩስያ ዘለዋ ዝምድናታት ምድንፋዕ ካብ ቀዳምነታት ናይ ወጻኢ ፖሊሲኣ ምዃኑ ፕረዚደንት ሃገር መስዑድ ፐዘሽኪያን ገሊጹ። ፕረዚደንት ፐዘሽኪያን ነዚ ዝሓበረ ብ5 ነሓሰ ምስ ጸሓፊ ባይቶ ጸጥታ ሩስያ ሰርጌይ ሾይጉ ኣብ ርእሰ ከተማ ጣህራን ኣብ ዝገበሮ ርክብ እዩ። ሃገሩ ቀዲማ ምስ ሩስያ ንዝኸተመቶ ቁጠባውን ጸጥታውን ስምምዓት ንምትግባር ትሰርሕ ከም ዘላ ዝጠቐሰ ፕረዚደንት መስዑድ ፐዘሽኪያን ተወሳኺ ስምምዓት ክትፍርም ቅርብቲ ከም ዘላ ኣረዲኡ። ሰርጌይ ሾይጉ ብወገኑ፣ ኢራን ካብ ቀንዲ ስትራቴጂካውያን መሻርክቲ ሩስያ ምዃና ብምጥቃስ፣ ክልቲአን ሃገራት ዞባዊ ጸጥታ ንምርግጋጽ ዘካይድኦ ጻዕሪ ከም ዘሐይሎ ኣነጺሩ። ኣብቲ ርክብ፣ ሩስያን ኢራንን ኣብ ጉዳይ ጸጥታ ዞባ ማእከላይ ምብራቕ፣ ብቐንዱ ድማ ቅልውላው ወሽመጥ ቃዛ ከም ተዘራረባ እውን ክፍለጥ ተኻኢሉ ኣሎ። ኣብ ሰፊሕ ክፋል ሱዳን ዝወቅዕ ዘሎ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት ልዕሊ 30 ሰባት ከም ዝሞቱ ዝሓበሩ ሰብ መዚ ጥዕና ሱዳን፣ ደሃዮም ዝጠፍአ ካልኦት ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ ብሰንኪ እቲ ዕልቕልቕ ልዕሊ 5500 ኣባይቲ ብምዕናው፣ ኣሽሓት ሰባት ከም እተመዛበሉ እቶም ሰብ መዚ ወሲኾም ሓቢሮም። በቲ ሓደጋ ብውሕዱ ሸውዓተ ክፍላተ ሃገር ብኣሉታ ተጸልየን ምህላወን ክፍለጥ ተኻኢሉ ኣሎ። ኣብ ሱዳን ካብ ወርሓት ሰነ ክሳብ ጥቅምቲ ዝወቅዕ ዝናብ ብዘስዕቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዘውርድ ጸብጻባት ይጠቕሱ። ኣብ ኣርጀንቲና መልከፍቲ ረስኒ ዴንግ ማለት ዌልካም ናይ ዝሞቱ ሰባት ቁጽሪ ናብ ልዕሊ 400 ክብ ኢሉ። ብሰንኪ እቲ ክስተት ልዕሊ ፍርቂ ሚልዮን ካልኦት ተለኺፎም ብምህላዎም ቁጽሪ ምዉታት ብተዓጻጻፊ ክውስኽ ከም ዝኽእል ሚኒስትሪ ጥዕና ኣርጀንቲና ኣሚቱ ኣሎ። ዝበዝሐ መጠን ናይቲ መልከፍትን ሞትን ኣብ 2024 ከም እተመዝገበ እቲ ሚኒስትሪ ብተወሳኺ ሓቢሩ። በቲ ተርእዮ ዝተሻቐለ መንግስቲ ኣርጀንቲና ኣብ 18 ኣውራጃታት ሃገሩ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ካብ ሳዕቤናት ክሊማዊ ምምዝባል ምዃኑ ዝግለጽ ረስኒ ዴንግ ኣብ ኣርጀንቲና ጥራይ ዘይኮነ ኣብ ሓያሎ ካልኦት ሃገራት ተኸሲቱ ከም ዘሎ ጸብጻባት ሕቡራት ሃገራት የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ዕዉት ቀጠልያ ማልያ ቱር ዲ ፍራንስ 2024 ቢንያም ግርማይ ወግዓውን ህዝባውን ኣቀባብላ ተገይሩሉ። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት 37 ዙርያ ሃገራዊ ኣገልግሎት መግለጺ ሂቡ። ኣብ ንኡስ ዞባ ሰንዓፈ ብኣርባዕተ ምምሕዳራት ከባቢ ን155 ዜጋታት መሬት ጤሳ ተዓዲሉ። ሰራዊት ኣሜሪካ ኣብ ኒጀር ከካይዶ ዝጸንሐ ወታደራዊ ተልእኾታት ከም ዘብቅዐ ብወግዒ ኣፍሊጡ። ኣብ ደቡብ ኮርያ ብርቱዕ ዋዒ ዝዓብለሎ ኩነታት ኣየር ሰብኣዊ ክሳራታት ከውርድ ጀሚሩ። ኩባንያ መርበብ ሓበሬታ ጉግል ዕዳጋታት ንምብሓት ዘይሕጋዊ መንገዲ ክኽተል ከም ዝጸንሐ ተገሊጹ። ባርከ ዝኸበርኩም ተዓዘብቲ፣ ዜናታት ኣብዚ ተዛዚሙ ኣሎ። ምስ ተረፈ መደባትና ንሓድገኩም ብወገንና።